أسمرا خبز مدبرو استوديونا عبد السلام تناتقبلوا فنوائري تي في مكتال تركبوا زخوركم تعذبتنا كمي تمسيو نلو مع 4 جاعة حدار مشي سدالو زينا مسناد وحي زلكم قريبا زلخو أديب عبدي خصفت زمن مكتالكم بخبرنا عدمكم في لما عرست زينا أبادس أبعكا بغرستاتن بهلا ورشان زتي وعلا تخيدو أب عن سبان تقومات وقنات نايمت ياس مسرحي كايدالو مدبات سنبل 4 عامت مسرات همادي بزبان ماكل تزازيمو داعش شمالي أبزقات أمام مقجعو هليكوبترات فرنسا إدكم زنبور حبيرو أمريكا مس طالبان تغاليزو تنحز الرب داقم كم تجمرو فليتا روسيا حدش فتنة باليستيك ميسايل كم زكايدت قليتا زرزرا زينا زوا سمينا وقيح بحري بتاريخا وقرستاتن توريزما وسحبنا زلو صقاتاتن حتى مخاني فلات زاقيت المعقاب استخايده زعرتات كوانتلو زيادة سعري خمزة دليو أبا زعب استخايده وعلا تقاليت زلو وكيليرينا محرب لاين زلاو خطبتاب يوناس أبراهام كوربوي بكوميشن بحرين سبورتن زوبا سميناوي كيح بحر استودبي ابت زوبا زركب تاريخاوي قداسنتن توريزماوي سحبنتن زلو حد قطاتن بهلاوي ورشاتاتن معقابو زتي وعلا بعسران شوعتن حداراب كتما بازا تقانيو ابتن ترقم كرستاتن قداسنت معقابون زملكت مصنعتاوي صحفات زقربلو ناي حدا معلتو وعلا حد قطاتن ممكن خانن معقابن كوسدو ابزلوهم سقمتتات سفح ميت تقايدو تصاتفتي زاقيت تتكبيرهم زلو عمامات قللتو كوالتا زيكونو نمعقابهم قنا عب نقحات ستمركسو وهد قبراوي سقومتي كم زللي قليصهم عب زوبا سميناوي كيحي بحري عسرات سنة تنتيز تفلاليو كرستات حولتتات انتاوي سفراتات وغرو سئلتات كمون عب تحت بحري زركبو كرستات زتقلل ورشاوي تسقاتات كم زلو نقحات زبرق نتفتات بمكياد بقبو نمعقابو استجمر عيو دما بزحي لك غلصل كم زللي حلافي جنفر بهلي آتو يوحنس قبر يسوس أبريهم أبتو على قلق إرستات يعنون يطفون كم زلو اتوم كاند تنكتات دما تحت غرصاون لبعتاون مدباتن بهرياوي حدقاتاتن كم زخونو خطك سنكالو دفاعاتن ديجنن سورا ارترات انتاو هنساتات باتعن تنتاوي مسجد صحبان قلق ابتوم حدقا عنصالالي ومزلو اقدست حدقاتات كم زخونو تحبيرهم أم حدر زوبا سميناوي كيح بحري بريغادير جنرال تخلل بسواب زسمعو قال بهلاوي ورشان تاريخاوي كرستاتن مسمن النتنا زتتحا حزي بمخانو بعمقات كزتيلون سقومتي كوسدن وانو كم زخونة بمتكاس محدر زوبا بعقمو وعلاتاتن مصنعتاتن بموداب موكسي كخون زقل تبقسو كم زوسدي أنا تيروم أبنافان باصعن تخفيت زولا بيها تمذكر مرايا نايتي تجمير زولو من كسقاس مخانو زقلسات وانا دايركتر كفلي بحرين سبورتن زوبا سميناوي كيح بحري ويزرو زينب عمر بقدا أبعدو ليسن بويان زاقيت بستخايد دهساسن كوعتان بقليل زيت متحستوت انتاوي أسرات ترقيبو مهلاو اتمسرح دماك اتسالي كم زخونة أفليتام بتريت نايمت ياس مسرحي كايدالو عبد جنفر حلفا هدو محبراو دحنت اتو مكيل تولدن ايرينا بزهبو حبريتا منغستي محبراو دحنت زيغاتات محاس بزوص مدب 76 سدرابيتات بواقال علي شمون تميتشيح نقفا كاب تيلبقع كابتن كمالن بزمروصو يتاي ساخم زلو ابريهم اتنايمت ياس مسرح درو اب شمون تنوز زباتات كم تتكبره أبنو زبا حقاز دما سندات تصافيفو يسرح لهم زلو زحبراتهم كيل اتمسرح كاب كفل محبراو اقلقلوت زبا عن سبات جنفر من يسرعيون محبراو دحنتن هقدف هماديه من محدارن من يسرح رشان بزغمت كوميتي يتكبر كم زلو قليتهم اتن سدرا بيتات امنو ابرن لو تممصا علامه نايت مدب كعوت منتي قصالي مكتتال كم زغبرلن تفليطلهم اتوم حقس تغبرلهم وغنات اقديمهم منجي قطباو اوتوت سلازي صنحهم هيوتهم اممراح بزح كشغروهم صنح بمتكاس ابت زدل درجه نخبصحو ابرتيعم كسرح مخانم دحر مرغاص سلت تغبرلهم دغف امسغينهم بمغنيات زغري مبل 4 عامت مسرات هاجراو محبر دقنشي إرترا بدرجة زوبا ماكل ككاي زغني مسنادوتات لو معسران جاعتن حدار ابسمرا قصري اكسبو بدمو اقباب تزازيمو نصبصابو كليرينا بينام سازين ليديا تخل مريم كتوربايا أبتي سنسرعت سبسلطان منغستن جنبارن أب إرترا زمدبرم دبلوماسينياتات كمون وكلت أهجراوي محبرات عدم استجبر لهم أجايشن وكلت دك أنستيو زبا مأكلن ترخيبهم نيرام
ሓላፊት ሃማዴ ወይዘሮ አለም በላይ ኣብ ዘስማዕቶ ቃል ሃማዴ ኣብቲ ሰውራ ኤርትራ ደጊማ ኣብቅዒዩ ኣብ ዝበሃለሉ ዝነበረ ጽንኩር መድረኽ ስትራቴጂካዊ ምዝላቕ ምምስራቱ ዓብ ትርጉምን መልእኽትን ከም ዝነበሮ ብምግላጽ ናጽነት ኤርትራ ንምርግጋጽ ኣብ ዝተኻየደ ነዊሕን መሪርን ቃልሲ ደቂ ኣንስትዮ ዘርኣየኦ ጅግንነት ኣብ ዘመናዊ ታሪኽ ህዝብታት ዓለምና ሒደት መዳርግቲ ከም ዝርከቦ እዚ ቅያዚ ኣብ ዝሓለፈ 28 ዓመታት እውን ብሓደስቲ ወለዶታት ኣብ ምዕቃብ ልኡላውነትን ዳግመ ህንፃን ከም ተደግመ ሓቢራ ኣማሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ብወገኑ ህዝባዊ ግንባር ንቕሓትን ውዳበን መሰረት ዓወት ምዃኑ ብምእማን ሃማዴ ውፅኢት ናይቲ ህዝቢ ንቕሓቱ ኣበሪኹ ብማሕበራት ክውደብ ዝተኸተሎን ብዕቱብ ዝሰርሓሉን ስትራቴጂ ከም ዝኾነ ድሕር ምግላጽ ደቂ ኣንስትዮ ኤርትራ ኣብ ጽላል ማሕበረን ተጠርኒፈን ኣብ ቃልስን ናጽነትን ምኽባር ልኡላውነትን ዘርኣየኦ ሓያል መኸተን ጅግንነትን ኣብ ታሪኽ መኸተ ህዝቢ ኤርትራ ፍሉይ ምዕራፍ ከም ዝሕዝ ገሊጾም እቲ ዮሃና ነታሽግ ናጽነትን ትእምርቲ ማዕርነትን ዘድመቐት ኤርትራዊት ጓል ኣንስተይቲ ብዝብል ቴማ ዝተጸንበለ ዝኽሪ መበል 40 ዓመት ንምስራት ሃማዴ ብዝተፈላለዩ ስነ-ጥበባዊ ዕዮታት ደሚቑ ነይሩ። በጠቃማ መድኃኒት በሐፈሻ ጸረ ባክቴሪያ ድማ ብፍላይ ዘሎ አፍለጦን ብራኽ ዝካየድ ንጥፈታት ቀጻልነት ክህልዎ ሙያውያን ሕክምናን ሕርሻን ብ26 ሕዳር ኣብ ሆስፒታል ከረን ኣብ ዝግበሮ ርክብ ኣዘኻኺሮም ኣብቲ ምኽንያት ኣጉራው ቅነ ጸረ ባክቴሪያ ዝተወደበ ርክብ ኣፍልጦ ህዝቢ ክብ ንምባል ክካየዱ ኣብ ዘለዎም ኣነቓቓሕቲ መደባትን ክውሰዱ ኣብ ዝግብኦም ስጉምታትን ብሰፊሕ ተዘትዩ ዘይግቡ አጠቃቅማ ጸረ ባክቴሪያ መድኃኒት ብዘይ ትእዛዝ በዓል ሙያ ጸረ ባክቴሪያ መድኃኒት ምጥቃም ከምኡውን ብበዓል ሙያን ዝተኣዘዘልካ መድኃኒት ዘይምውዳእ ካብቶም ክውገዱ ዘለዎም ምዃኖም ዝሓበረ ሓላፊ ክፍሊ ፋርማሲ ዞባ አንሰባ ፋርማሲስት ሓጎስ ዘርኢ ሃይማኖት እዚ ንጥፈት እዚ ነቶም መድኃኒታት ካብ ስራሕ ወጻኢ ዝገብርን ተጻዋርነት ባክቴሪያ ዘሕይልን ከም ዝኾነ ሓቢሮም መድኃኒታት ጸረ ባክቴሪያ ብእንስሳታትን አትክልትን ተመሳሳሊ ሳዕቤናት ከም ዘለዎም ዝሓበረ ኣብ ጨንፈር ሕርሻ ክኢላ ልምዓት በቕሊ ኣቶ ዜናዊ ዕቁባብ ምግዱ ተጻዋርነት ባክቴሪያ ዘጥርዩ እንስሳታትን አትክልትን ንምጋብ በቀሊሉ ክፍወሱ ዝግብኦም ሕማማት ዘብእስን ዘይተደለየ ሳዕቤናት ዘኽትልን ብምዃኑ ዕቱብ ቆላሕታ ዝሓትት ጉዳይ ከም ዝኾነ ስሚርሎ ተሳተፍትን ህዝቢ ቀጻሊ ኣስተምሮታት ክውደብ ደገስ ሽየጡ መድኃኒታት ናይ ሰብ እንስሳታትን አትክልትን ዕቱብ ምቁጻር ክግበረሎም ንሓረስቶት መድኃኒት በቀረባን ብርትዕ ዋጋን ዝቕረበሉ ኩነታት ክትተባባዕ ዝብሉ ርእቶታት ኣቕሪቦም ሓላፊ ጨንፈር ሚኒስትሪ ጥዕና ዞባ አንሰባ ዶክተር ከሰተ ብርሃን ሰሎሞን ኣብ መወዳእታ ተጻዋርነት መድኃኒታት ጸረ ባክቴሪያ ብዓለም ደረጃ ኣሻቓሊ ብዶ ኮይኑ ምህላው ብምጥቃስ ኣፍልጦ ሕብረተሰብ ንምዕባይ ብውህደት ክስራሕ ጽሬት ሰብነትን ኣከባብን ክሕሎ ስሩዕ ክታበት ክውሰድን ተጠቃምነት መድኃኒት ጸረ ባክቴሪያ ክጎድልን ፀውዑ ካብ 29 ሕዳር ክሳብ 5 ታሕሳስ ወለዲ ንሳዋ ወሪዶም ዝተማሃሮ ደቆም ዘሕልፍዎ ቅነዩ ሓለፍቲ ኣሃዱታት ቤት ትምህርቲ ካልኣይ ደረጃ ዋርሳይ ከኣሎም ምስ ኤሪና ኣብ ዝገበሮ ቃል ምሕትት ድማ ወለዲ ተገዳስነትን ንቕሓትን ትምህርቲ ኣብ ደቆም ከዝርፁ ኣዘኻኺሮም ኣለዎ ወኪል ኤሪና ሙሴ ኺዳን ዘዳልዎ ዜናዊ ጸብጻብ ኣዜ ብርሃነ ከተቕርበያ ወለዲ ኣብ ደቆም ኣገዳስነትን ንቕሓትን ትምህርቲ ከምኡውን ኣነቓቕሓና ተባብዕና ተሓሳስባ ከስርፁ ሓለፍቲ ኣሃዱታት ቤት ትምህርቲ ካልኣይ ደረጃ ዋርሳይ ይከኣሎ ኣዘኻኺሮም ሓላፊ ኣሃዱ ኣካዳሚያዊ ጉዳያት መምህር ምሕረት ኣብ ገብረ ስላሴን ኤሪና ኣብ ዝሃቦ ሓበሬታ ውፅኢት ትምህርቲ ኣብ ኣተኣላልያን ኣመላምላን ኣብያተ ትምህርቲ ብሓፈሻ ኣብ ወለዲ ኣብ ዝግበር ኩለንትና ወፍሪ ድማ ብፍላይ ስለ ዝምርኮስ ወለዲ ኣብ ማእዘንቲ ሓሳባት ከስንቕሞም ከም ዝግባእ ኣገንዚቡ ናይ ወለዲ ምብፃሕ ምናልባት ናይ ልምዓ ዓመት ካብ 29 ክሳብ 5 ካይድ መደብ ተታሒዙሎ ወለዲ ይመፁ ምስ ደቆም ተምሃሮ ይራኸቡ እዚ ሓደ ካብቲ ረብዑ ዝርአ ተምሃሮ ናፍቆቶም መውፁ ወለዲ ድማ ምስ ደቆም ናይ ሓሳብ ምቅያር ይህን ምን ይበሃል ረብሓታት ኣለዎ ማለት እዩ ተምሃሮና ናይ ቀዳማይ ሴሚስተር ናይ ትምህርቲ ግዚኦም ወዲኦም ወረቐት ምርመራ ተዓዲሎም ንወለዶም ኣብ ምፅባይ ይርከቡ ኣለዉ ስለዚ ተምሃሮ ልዕሊ ሁሉ ኣብ ሳዋ ጥሪሞ ዘለዉ ክብርታት መዕየር የብሉን አጥሪሞ ዘለው ተኣዛዝን ተወፋይን ትግሃት ሓቢርካ መንባር እዚ ሁሉ ክብርታት ክትዕቅኖም ከለካ ብፎርስ ሪኤት ገለ ዝዕቅን ኣይኮን ኣዝዩ ዓብዩ ነዚ ሒዞም ድማ ክዕወቱ ስለ ዝኽእሉ ኣብ ዝተሪፉ ዘሎ ናይ ካልኣይ ሴሚስተር ናይ ሃገራዊ ምርመራ ኣብ ዓብዩ የትምህርቲ ዋርሳ ይከኣሉ መሰጋገሪ ድልድል ስለ ዝኾነ ተምሃሮ ተዓዊቶም ንክወፁ ተራ ናይ ወለዲ ምትብባዕ ኣዝዩ ኣገዳሲ ኮሚቴ ወለዲ መምሕዳራትን መሻርክትን ናብ ሳዋ ብምውራድ ምስ መምህራን ተምሃሮ ኣለይትን ዘካየድዎ ርክባት ኣብ ምብራኽ ሞራል ተምሃሮ ልዑል ኣበርክቶ ከም ዘለዎ ዝገለጸ መምህር ምሕረት ኣብ ነዚ ተበግሶ ዘይጀመረ ኣብያተ ትምህርቲ ክስዕብኦ እተን ክሰርሓሉ ፀንሓ ድማ ብዝለዓለ ክቕፅሎ ኣዘኻኺሩ ብደረጃ ኣብያተ ትምህርቲ ዝግበር ዑደት ኣሎ ንሱ ድማ ወለዲ ኮሚቴ ኣመሓደርቲ መሻርክቲ
توكلت تمهارون كيترفه زمصو عدت ازيو فلي زبل مدبيو እዚ ምብፃሕ እዚ ድማ ሓደ ታ በፃሒት ቤት ትምህርቲ ምስ ኮሚቴ ወለዲ መሻርክቲ ምምሕዳር ኣካላት ትመጽእ ሱሉሳዊ ርክብ ካይዲ ማለት እዩ ሱሉሳዊ ርክብ እታ ቤት ትምህርቲ ላ እታ ትምህርቲ ዘላ ቤት ትምህርቲ ዋርሳይ ካሎ ኣለይቲ ኸኣ ኣባላት ማእከል ስልጠና ሃገራዊ ኣገልግሎት ሱሉሳዊ ርክብ ድማ ኣዝዩ ስፍሕ ዝበለ ዕምቆት ዘለዎ ዘተ ታ ቤት ትምህርቲ ደረጃ ኣብናይ ኩነታት ኣላ ብደረጃ ሃገር ብደረጃ ዞባ ትውፅኢታ ናብ ይገጹ ይግስግስ ኣሎ ዘለው ዕድላትን ብድሆታትን ተማሃሮን ባዕሎም ኣብ ሰዋ ምስ ወረዱ ዘጥይዎ ክብርታት ልቦና ኣዝዩ ስፍሕ ዘለሰ ዝኾነ ነታ ዝመሃረቶም ቤት ትምህርቲ ዘለዎ ሃጓፋት ሃየስቲ ኮይኖም ነቶም ዝመፁ ዙርያታት እንታይ ክማልእ ኣለዎ ዝርዝራዊ ሓሳባት ዝህብሉ ኣዝዩ ሓጋዚ ማለት ሓላፊ ኣሃዱ ምምሕዳር ቤት ትምህርቲ ዋርሳይ ካሎም መምህር መሐመድ ዓሊ መሐመድ ስዒድ በወገኑ መንግስቲ ኣብ ጽላት ትምህርቲ ንዝገብሮ ዘሎ ገዚፍ ወፍሪ ብምጥቃስ ተልእኾ ቤት ትምህርቲ ዋርሳይ ካሎ ንተምሃሮ ንላዕለዋይ ትምህርቲ ብብቕዓት ምድላው ስለ ዝኾነ ኣብዚ መዳይ እዚ ዝምስገን ስራሕ ይዕመም ከም ዘሎ ኣነፂሩ ኣብዚ ዓመት እዚ እውን እኹላት መምሃራን ስለ ዝነበሩ ብዙሕ ብጣዕሚቲ ናይ ብፍላይ ኣብ ግዜ ምሸት ዝግበር ኣብ ገዛኦም ኣብ መንበሪ ገዛኦም ዝግበር ነበረ ሓገዝ ብጣዕሚ ውፅኢታዊ ነይሩ ኣብ ሳዋቶ ደኩናት ትርከብ ኣብ መላእ ሃገር ኣብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ናይ 11 ክፍሊ ትምህርቶም ንዛዘሙ ተምሃሮ ተቐቢላ ንኮሌጅ እተዳሉ ቤት ትምህርቲ ዋርሳይ ይከኣሎ ነቲ ብኽልሲ ሓሳብ እትቦ ትምህርቲ ብግብራዊ ፍልጠት ንምስራፁ ከም እትነጥፍ ወኪል ኤሪና ሓቢሩ ነበርትን ኦዞባ ናቕፋ ብሕብረተሰብ ብሓፈሻ ብልዕሊ ደቂ ኣንስትዮ ካብ ብፍላይ ኣካላውን ስነ-ኣእምራውን ሃስያ ዝስዕቡ ጎዳእቲ ልምድታትን ምውጋድን ብሰንኩስ ስዕብ ማሕበራዊ ፀገማትን ምቅላልን ኣብ ዝሓለፈ ዓመታት ዝተመዝገበ ዓወታት ንምዕቃብ ብንጥፈት ይሰርሑ ከም ዘለዉ ገሊፆም ሓላፊ ማሕበራዊ ኣገልግሎት ሃማዴብቲ ሓላፊት ማሕበራዊ ኣገልግሎት ሃማዴብቲ ኦዞባ ወይዘሮ ዘይነብ መሐመድ ዓሊ ነቶም ሃሰይቲ ልምድታት ምውጋድ ክካየድ ፀንሐ ብቐንዱ ኣብ ምዕባይ ንቕሓት ዘተኮረ ኣስተምህሮታት ውፅኢታዊ ምንባሩ ገሊፃ ወይዘሮ ዘይነብ ኣስዒባ እቲ ንማሕበራዊ ቁጠባዊ ጥዕናውን ስነ-ኣእምራውን ዓቕምታት ደቂ ኣንስትዮ ዘዳኽም ተርእዮ ሙሉእ ክሳብ ዝጠፍእን ደግሲ ንኸይጋጥምን ዝካየድ ዕማም ብውህደት ክቕፅል ፀዊዓ ኣባል ሚኒስትሪ ጥዕና ነርሲ ዮናታን ወዲ ብወገኑ በብእዋኑ ክካየድ ፀንሐ ጎስጓስን ኣስተምህሮታትን ኣብ ምንካይ ጉዳት ልምድታት እወታዊ ተራ ይፃወት ከም ዘሎ ብምጥቃስ መላእ ሕብረተሰብ ኣብ ምዕዋት መደብ ብንቕሓት ክነጥፍ ኣዘኻኺሩ ጾር ምንባይ ስድራ ስዋኣትን ሓርበኛታት ስንኩላንን መንግስቲ ጥራይ ዝግደፍ ስለ ዘይኮነ ሓያሎ ዜጋታት በብዓቕሞም የበርክቱ እዮም ኣብ ኖርዌይ ዝነብር ስነ ጥበበኛ ዓንዶም ገብረስላሴ ወሲድዎ ዘሎ ተበግሶ ድማ መቕፀልታ ናይዚዩ ጋዜጠኛ ሳሙኤል ሃብተ ሚካኤል ብመልክዕ ፀብጻብ ንዘዳለዎ ትሕዝቶ ሳምሶን ሃይለ ከቕርቦ እዩ ኣብ 1983 ናብ ህዝባዊ ግንባር ሓርነት ኤርትራ ተሰሊፎም ክሳብ ዕለተ ናጽነት ኣብ ሜዳ ኣብ ጸንሐለን 8 ዓመታት ድማ ኣብ ዝተፈላለየ ኣሃዱታት ግቡእ ፈጺሞም ድሕሪ ታዕሊም ብክፍሊ ዕቃበ ብረት ኣሃዲሉ ዝፈለሞ ገድሊ ናጽነት ኣብ ክፍለ ሰራዊት 61 ክፍለ ሰራዊት 16 ብቐደም ተኸተል ቀጺልዎም ድሕሪ ናጽነት ድማ ክሳብ ዝጣየስ ኣብ ሚኒስትሪ ጥዕና ነጢፎም ነዚ ካብ ዙርያ ስነ ጥበብ ዘይተፈልየ ዕድመ 50ታት ረጊጹ ዘሎ ተጋዳላይ ዓንዶም ገብረስላሴ ወድቐሺ ብዙሓት ሰባት በታ ኣብ 1994 ደሪፉ ክሊፕ ዝሰርሓላ እምባታት ሃገረይ ዘርእስታ ደርፊ እዮም ዝዝክርዎም ኣብ 1995 ድሕሪ ምጥያሱ ኣብ 1998 ናብ ኖርዌይ ኣምሪሖም ኣብኡ እናነበረ ድማ ኣብ ወርሒ ጥቅምቲ 2018 ጦፍ ዝብል ኣርእስቲ ዝሃባ ንሰንሰለታዊ መግዛእትን ሓርበኝነት ህዝቢ ኤርትራን እትገልጽ ቀዳመይቲ መጽሓፉ ንሕትመት ኣብቂዖም ተጋዳላይ ዓንዶም ካብ ኣታው ናይዛ መጽሓፍ 10 ሚእታዊት ንማሕበር ሓርበኛታት ስንኩላን ኩናት ኤርትራ 10 ሚእታዊት ንስድራ ቤት ስዋኣት 5 ሚእታዊት ድማ ንውዳበ መንእስያት ህግደፍ ንምውፋይ ምስ ነብሱ ንዝኣተወ ቃል ንምትግባር ب28 حدار ኣብ ማእከላይ ቤት ጽሕፈት ሃገራዊ ማሕበር ስንኩላን ኤርትራ ተረኺቦም ኣብታ ኣጋጣሚ ድማ ዛጊት ካብ ሽያጥታ መጽሓፍ ንዝተረኽበ 21000 ክሮነር ማለት ባጤራ ኖርዌይ ልዕሊ 30000 ናቕፋ ኣበርኪቶም ዕላማ ዝወሰደ ሰናይ ተበግሶ ነቶም በጀ ሃገር ኣካሎም ዝወፈዩ ሓርበኛታት ስንኩላንን ንስድራ ቤት ናይቶም ህይወቶም ዝበጀው ሰማዕታትን ብዘለው ዓቕምን ምሕጋዝን ንምትብባዕን ምዃኑ ዝጠቐሰ ስነ ጥበበኛ ዓንዶም ናቤት ስንኩላን ወገናትን ስድራ ስዋኣትን ሓላፍነት መላእ ሕብረተሰብ ብምዃኑ ኩሉ ዜጋ ዝከኣሎ ከበርክት ተላብዮም ሰማዕታት ካብ ዝካር ስዋኣት ካብ ዝካር تزعبي حلنا وي النجري كل زجبو أكل لا يتحبرتسب كتحجزهم كتعلم كحلفنت كأي مالتي كمثل زخاني أنا حجتي قدامي مصحف ويك قدامي جماري زلوها أنا إذا مصحف زياد أوفيا طوف مالت كا سرحتنا يتحبرتسب
ናይ ህዝቢ ኤርትራ ናይ ሰውራ ኤርትራ እዩ እዞም ስንኩላትና ከዓ ናይ ህዝቢ እዮም ብዓቅመይ በታ ዘላትን ንእሽተይ ተበግሶ እቲ ድርኽት ንዓይ ዝገበረለይ መንፈሳዊ ዕግበት ንኽፈጥረለይ ንዕኦም ንኽሕግዝ ካብተን ዘሎ እትዋት ናይታ መፅሓፍ ሽያጥ ንስንኩላን ኢለ ጊዜ ከምኡውን ከም ዝበልኩ ማለት እዩ ንሰማዕታት መንእሰያት እውን ሓደ ካብቲ ክፋል ናይቲ ታሪክ ተቐበልቲ ሕድሪ ስለ ዝኾኑ ንኹሉ ዓቀብቲ ስለ ዝኾኑ ነቲ ሰማዕት ወይ ከዓ ስንኩላን ብሓፈሽ ናይ ሃገር ዝተቐበልቲ ሕድሪ ስለ ዝኾኑ መንእሰያት ኤርትራውን 5% ኣለዎ እቲ ተረኺቡ ዘሎ ደገፍ ኪነቲ ገንዘባዊ ኣስተዋጽኦ ምስ ማሕበር ንስተሓባበሩን ክትሓባበሩን ዝደልዩን ዜጋታት ባይታ ዝፈጥር ምዃኑ ካብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ዝተረኽበ ሓበሬታ ይነጽር ስነ ጥበበኛ ዓንዶም ገብረስላሴ ቅድሚ ሕጂ እውን ሓላፍነት ምእላይ 3 ስድራ ስዋኣት ብምውሳድ ግቡኡ ዘማልእ ዜጋ እዩ ዝኸልኩም ተዓዘብቲ ስዒቡ ዝቐርብ ዜና ውፃኢ ደጊምና ንምክታልኩም ብኽብሪ ንዕድም ዜና ውፃኢ ሽበራዊ ጉጅለ ዳዕሽ ዝሓለፈ ቀረባ መዓልታት ኣብ ማልብ ዘጋጠመ ምግጫው ክልተ ሄሊኮፕተራት ፈረንሳ ኢድ ከም ዝነበሮ ፍሊጡ እቶ ጉጅለ ንኣፋሳ ፅማት ውዲት ዝገልጽ ዝርዝራት እኳ እንተዘይሃበ ጠንቂ ምንባሩ ግን ብ29 ሕዳር ኣብ ዘውፅኦ መግለፂ ገሊጹ እተን ሄሊኮፕተራት ኣንጻር ሽበራ ኣብ ዝካየድ ዝነበረ ስርሒታት ኣብ ዝሳተፋሉ ዝነበረ እዋን ንሓደ ሕደን ብምግጫውን 13 ወታደራት ፈረንሳ ከም ተቐትሉ ይዝከር እቲ ሓደጋ ቴክኒካዊ ክኸውን ከም ዝኽእል ዝግምት መንግስቲ ፈረንሳ ጠንቁን ምፍላጥ ምርመራ ይካየድ ከም ዘሎ ይሓቢሩ ፈረንሳ ኣብ ዞባ ምዕራብ ኣፍሪካ ብሓፈሻ ማለት ድማ ፍላይ ተኸሲቱ ንዘሎ ፀጥታዊ ዘይምርጋእ ንምህዳእ ብዝብል ዕላማ ኣሽሓት ወታደራት ልኢኻ እኳ እንተላ ዛጊዝ ዝጥቀስ ኣብ ርክቶ ከም ዘይገበሩ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ ኣብ ማሊ ኣብ ዝሒዝናዮ ዘለና ወርሒ ሕዳር ብዝተኻየደ ሽበራዊ መጥቃዕታት ልዕሊ 100 ወታደራት ማሊ ከም ተቐትሉ ዝተቐሱ ፀብጻባት ፍርቂ ናይቶም መጥቃዕታት ብዳዕሽ ከም ተፈጸሙ ይረድኡ ምምሕዳር ፕሬዚደንት ዶናልድ ትራምፕ ምስ ጣሊባን ኣቋሪጾ ንጸንሐ ዝርብ ሰላም ዳግም ከም ዝጅምሩ ሓቢሩ ትማል 28 ሕዳር ኣቐዲሙ ማዕከናት ዜና ዘይተሓበረ ምብጻሕ ኣብ ኣፍጋኒስታን ዘካየደ ፕሬዚደንት ትራምፕ ወታደራውን ጸጥታውን ቅልውላውቲ ሃገር ብሰላም ንምዕራፍ እቲ ተቋሪጹ ጸንሐ ርክብ ክጅምር ምዃኑ ኣረዲዮም እንተኾነ ግና ፕሬዚደንት ትራምፕ እቲ ርክብ መዓስ ከም ዝካየድ ኣይሓበረን ኣሜሪካ ኣብ ኣፍጋኒስታን ካብ ዘሎ ሰራዊታ ልዕሊ 5,000 ከተውፅእ ኣምሳዩ ድማ ጣሊባን ዘካየዱ መጥቃዕታት ከቋርጽ ኣብ ዝሓለፈ ወርሒ መስከረም ኣብ ኣፈና ምርዳእ ከም ዝበጽሑ ይዝከር ይኹን እምበር ጣሊባን ኣብ ኣፍጋኒስታን ዘካየዱ መጥቃዕታት ብምቕጻሉ ፕሬዚደንት ትራምፕ ነቲ ስምዕ ከም ዝሰረዞ ይፍለጥ ኣሜሪካ ኣብ ኣፍጋኒስታን ልዕሊ 13,000 ወታደራት ኣዋፊራ ከም ዘላ ዝፍለጥ ኮይኑ ጣሊባን ሰራዊት ሙሉእ ብሙሉእ ክወፅእ ይጽውዕ ከም ዘሎ ጸብጻባት ይጠቕሱ روسيا ب28 حدار حدش فتنة باليستيك ميسايل كم زكايدت حبيرا علامة ذا حدش فتنة أكال مدنفع وتدراوي عقم مخانو منستر مكلخال تهاجر أبزوزو مجلس فليتو روسيا بزحلف ورحون دوب سجر باليستيك ميسايل كم فتنت أتم منستري محبارو أيرسعن إذا استدقاقا مفتنتات ميسايل نهاجرات معراب بحفشان أمريكا دماب فلاي كشاغل كم زغل وتدراوين تنتنتي إموتوم أمريكان روسيان نزي مفراي ناي ماكلاي رحقت ميسايل زملكت قدم 3 عامتات زاتو وعل دحر مفراسن أو درش متن مفراين أطوار كشمما هم زغلا كأمت تسانحيو መንግስቲ ቺለ በአሉታት ጽሊ ዘሎ ቁጠባ ሃገሩ ኣብ ብርባር ዝውዕል 20 ቢልዮን ዶላር ከም ዝሰልዕ ኣፍሊጡ እቲ ገንዘብ ብሰንኪ ማሕበረ ቁጠባዊ ዘይምርጋእ ኣብዚ እዋን ዝተኸሲቱ ንዘሎ ህዝባዊ ናዕቢ ንምህዳእ እወታዊ ተራኽም ዘለዎ ማእከላይ ባንክ ሃገር ብ29 ሕዳር ሓቢሩ እቲ ሰሊዕ ዘሎ ባጀት ማሕበራዊ ህይወት ህዝቢ ብቐጥታ ዝጸልዉ ጽላታት ከም ዝውዕል እዩ እቲ ባንክ ዝገልጽ ዘሎ ኣብ ቺለ ካብ መወዳእታ ዝሓለፈ ወርሒ ጥቅምቲ ብዝካየድ ዘሎ ህዝባዊ ናዕቢ ሰብኣውን ቁጠባውን ክሳራታት ይወርድ ከም ዘሎ ጸብጻባት ይጠቕሱ ነቲ ናዕቢ ንምግታእ ኣቐዲሙ ህፁፅ ናይ እዋን ሓደጋ ድንጋጌ ዝኣወጀ መንግስቲ ቺለ ኣብ ምውሓስ ድሕነት ሰብን ንዋትን ዝነጥፉ ወታደራት ኣብ ከተማታት ክዋፈሩ ወሲኑ ከም ዘሎ ይግለጽ እዚ ማሕበረ ቁጠባዊ ምትዕርራይ ክግበር ዝጠልብን ገና ዝቕጽል ዘሎን ህዝባዊ ተቃውሞታት ኣቐዲሙ ብታ ሃገር ካብ ዘጋጠመ ተመሳሳሊ ናዕብታት ዝሓየለ ምዃኑ እዩ ዝጥቀስ
تمال 28 حدار أب حيلو ختماتات عراق داقماي بستولع حزباو تقامتاتن عبن أم منغو سلفنياتاتن حيلتات تام استخايد الجيجت بوحدو 4 سبات قتيلهم أب كتمان ناسريا عند مسمر مقعزيا مدر زخون دندل نستوغطاتورو سلفنياتاتن بتان استوافرو حيلتات تام استوكسو تيايت بوحدو 25 كم تقتلون 10 كالوت كم زغسلون معكنا زينا عبيران تمساسالي بكتما بغداد 4 أب كتما نجف دما 10 سلفنياتات كم تقتلو تقليتهم نت هزباو تقامتاتن عبن مقوصار استوافر سراويت عراق أب سفيح كفالتا هاجر توساخا حيلين موفر ودينهم زلو يحبر بمهلو زغف مفساس دم كيسعب تسجيلو بزخلاي وروح يزلو هزباو نعبي زاقيت لعل 350 سبات كم تقتلو سبسوات عنا عراق ينصرو سلفنياتات منغست بتهاجر زلو العلمة أمبلشونا نمقوصار محبراو أقلقلوتات نمقرابن عدلات شغلات نفتارن قبو ترو كتصاوتهم لزوع زلو منستر قدات وصاي تركي موفولت كوفوسغولو نبريزيدنت فرنسا ايمانويل ماكرون موالي شبرا قبل كسيسو منستر قدات وصاي تركي نزخص زغربه بريزيدنت ماكرون تركي اب سميناو سوريا تكايدو زلاو تادراو افريقيا كتقوارص نزغربو ترير صاوعيت زلو تقاومون مغلاصيوم بريزيدنت ماكرون تركي او مري سوريا وتادراو افريقيا مكياد اب لعل سوريا وين كرداوين تفصمو زلا متقعت الدو كتبل اتريروم كابصوع مرحته هاجرات معراب مخان يفلد انتخونا جن تركي نتو مليشاتات كم شبراوان كم تفلطو من كاوسناسن دوباتان مرحاقما بقيساتو زلاو تادراو افريق كم زي تقوارو اتقلز إذا منغو فرنسان تركن تفتير زلو بوليتيكاو متفنان زمت سومون اب كتما لندن كايتو وطينو بزلو على مرحة أبال هاجرات كيدان سمين أتلانتيك نيتو كاب كندي أكاتعت نتبتات كم زخون مستقوداي كربت زلوم تنتنتي امتو نيتو استدنسه متأخاب مخانو بتدقاقامي كوكس انحي بريزيدنت ماكرون نت تركي اب سوريا زبقسطو تادراو فري دون مبال زوصدو تبقسو بزي مهلاو اتريرو كم زنغفو يذكر بريزيدنت ماكرون لعلوت ازس سورياوين كرداوين مليشاتات ام مجمار زحلفو ورح تقمت بكتما باريس بمعدام كم زرخبوم زحبرو تصبصبات از سقمتات زي نو تركي كم زغطعه يتغسو اب كلتشن 16 ابوان بعلدت او استرالياويت كتما ميلبرن شبراو متقعت كايد وطينهم تباهيلهم اب تحت قيد صنحو 3 سبات اتم كلته نفس وكفهم 22 عمت اتحاد دمان 38 عمت كاسرو لعلواي بيت فرتا هاجر ب 28 حدار بينو اتم اب كل عدم عسراتات زركبو خصوصات بسنا حساب شبراو حيل داعش تملميلهم اب وان صنبل بعلدتن حدش عمتن ناي بومبان سحلت كارا متقعتن مكياد وطينهم من بارومي بوليس استراليا زحبر نتوجد لازم الملن نتمتقعت 5 هندسه استخصصن ربع سب ابز حلف عمت بسفصمو جبن بمامانو نعسران 4 عمتات كاسر كم تفرده صبصوات تهاجر يغلصون بوليس ركبات ابالات توجد له بمطلاف نتخبيت سب او خساره كسعب زخل زنبر شبرا متقعتي كفشلو 5 خاله صبصوات يتقصو استراليا حنت خاب كندي علامات شبرا متقعت داعش كوينا مصنحه اتوم صبصوات بتوساخي يحبرو مباركة زخوركم تعزبتنا الساعة السادة زينا مسنادو أستاذ ميلو سلام كتالكم نمسكن بروح مشات